ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብ ታሪኹ ሎሚ ዓመት ንመበል 45 ግዜኡ ዝካየድ ዘሎ ቮልታ ቡርጎስ ረቡዕ 16 ነሓሰ ብካልኣይ መድረኹ ቀጺሉ ውዒሉ። ኣብዛ መድረኽ ክለባት 13.1 ኪሎ ሜተር ዝርሕቀቱ ናይ ጋንታ ናይ ግዜ ውድድርን ኣካይደን። ነዛ መድረኽ ሆላንዳዊት ጋንታ ያምቦ ቪዝማ ኣብ ሰዓት 53.7 ኪሎ ሜተር እናረገጸት ንውድድራ ብ14 ደቂቕን 38 ካልኢትን ቀዳመይቲ ኮይና ተዓዊታ። ስጳኛዊት ጋንታ ሞቪስታር ብ19 ካልኢታት ድሒራ ካልኣይቲ፣ ጀርመናዊት ጋንታ ቦራ ሃንስግሮ ድማ ብ30 ካልኢታት ድሒራ ሳልሳይ ተርታ ሒዛ። ኦሎምፒካዊ መርሃ ቅዱስ ዝወዳደረላ ኣሜሪካዊት ጋንታ ኢኤፍ ኤዱኬሽን ድማ ብ42 ካልኢታት ድሒራ ሻድሻይ ተርታ ሒዛ። ብውህሉል ግዜ ንቮልታ ቡርጎስ ኣርባዕተ ኣባላት ያምቦ ቪዝማ ብመዓልቲ ተበላሊጾም ካብ ቀዳማይ ክሳብ ራብዓይ ተርታ ተሰሪዖም። ሃንጋርያዊ ኣቲላ ቫልተር፣ ስሎቬንያዊ ያን ትራትኒክ፣ ሆላንዳዊ ኮይን ቦውማንን ስሎቬንያዊ ፕሪሞዝ ሮግሊችን ካብ ቀዳማይ ክሳብ ራብዓይ ተርታ ሒዞም ዝመርሑ ዘለዉ ኣባላት ያምቦ ቪዝማ እዮም። ኤርትራዊ ኦሎምፒካዊ ኣባል ጋንታ ኢኤፍ ኤዱኬሽን መርሃ ቅዱስ ካብ መራሒ ብ2 ደቂቕን 2 ካልኢትን ድሒሩ መበል 70 ተርታ ሒዙ ኣሎ። ብነጥቢ ኮሎምቢያዊ ሰባስቲያን ሞላኖ፣ ኣብ ናይ ዓቐብ ስጳኛዊ ሳቪየር ቤራሳቴጊ፣ ኣብ ናይ ብሉጽ መንእሰይ ስጳኛዊ ኦየር ላዝካኖ፣ ብጋንታ ድማ ያምቦ ቪዝማ ቀዳማይ ተርታ ብምሓዝ ንቮልታ ቡርጎስ ብመሪሕነቶም ይቕልስዎ ኣለዉ። ቮልታ ቡርጎስ ሓሙስ 17 ነሓሰ ብሳልሳይ መድረኹ ቀጺሉ ክውዕል እዩ። ኣብዛ መድረኽ ድማ ተቐዳደምቲ 183 ኪሎ ሜተር ዝርሕቀት ውድድር ከካይዱ እዮም። ጽቡቕ ዕድል ንመርሃ ቅዱስ ትምነ ቻነል ሲኔማ ሰመረ። ንመበል 56 ግዜ ዝካየድ ዘሎ ቱር ዲ ሊሞዚን ረቡዕ 16 ነሓሰ ብካልኣይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 185.6 ኪሎ ሜተር ዝርሕቀት ውድድር እዮም ኣካይዶም። ነዛ መድረኽ ኣባል ኣሬካ ሳምሲክ ኢጣልያዊ ሉካ ሞዝቶ ንውድድሩ ብ4 ሰዓትን 25 ደቂቕን 20 ካልኢትን ብምዝዛም ቀዳማይ ኮይኑ ተዓዊቱ። እንግሊዛዊ ኣባል ጋንታ ግሩፓማ ኤፍዲጄ ሉዊስ ኣስከይን ፈረንሳዊ ኣባል ጋንታ ኤጂ2ኣር ቤነት ኮንሶፍሬን ድማ ካልኣይን ሳልሳይን ኮይኖም ተዓዊቶም። ኤርትራዊ ኣባል ጋንታ ባይክ ኤድ ዳዊት የማነ ካብ ዕዉት ዝኾነ ግዜ ከይከሰረ መበል 61 ተርታ ሒዙ ውድድሩ ዛዚሙ። ንቱር ዲ ሊሞዚን ብውህሉል ግዜ ፈረንሳዊ ኣባል ግሩፓማ ኤፍዲጄ ሮማን ግሬጎር ብ8 ሰዓትን 25 ደቂቕን 15 ካልኢትን ቀዳማይ ኮይኑ ይቕልስ ኣሎ። ኤርትራዊ ዳዊት የማነ ብ5 ደቂቕን 22 ካልኢትን ድሒሩ መበል 54 ተርታ ሒዙ ኣሎ። ኣብ ናይ ብሉጽ መንእሰይ ዳዊት የማነ ብተመሳሳሊ ግዜ ድሒሩ መበል 26 ተርታ ሒዙ ኣሎ። ቱር ዲ ሊሞዚን ሓሙስ 17 ነሓሰ ብሳልሳይ መድረኹ ቀጺሉ ክውዕል እዩ። ኣብዛ መድረኽ ድማ ተቐዳደምቲ 195.5 ኪሎ ሜተር ዝርሕቀት ውድድር ከካይዱ እዮም። ኣብ ዝሓለፉ መዓልትታት ካብ መዝነት ምዕላም ሃገራዊት ጋንታ ጥልያን ዘንሰሓበ ሮቤርቶ ማንቺኒ ኣሰልጣኒ ሃገራዊት ጋንታ ስዑድ ዓረብ ንምዃን ተሰማሚዑ ክትብል ዘ ሳን ንኮሬራ ዴላ ስፖርት ብምጥቃስ ሓቢራ። ከም መግለጺ እታ መርበብ ሓበሬታ፣ ሮቤርቶ ማንቺኒ ኣብ ዝቕጽሉ 48 ሰዓታት ሓድሽ ኣሰልጣኒ ስዑድ ዓረብ ኮይኑ ክምዘዝ ምዃኑ ኣፍሊጣ። ክሳብ 2026 ዓላሚ ሃገራዊት ጋንታ ስዑድ ዓረብ ክኸውን ተመዚዙ ዝርከብ ማንቺኒ፣ ብዓመት 40 ሚልዮን ኤሮ እናተኸፍሎ ኣብ ዝቕጽሉ 3 ዓመታት ብድምር 120 ሚልዮን ኤሮ ናብ ካዝና ሕሳቡ ኣታዊ ክገብር እዩ። ወዲ 58 ዓመት ማንቺኒ ኣብ 2018 እዩ ንሩስያዊት ክለብ ዘኒት ሴንት ፒተርስበርግ ሓዲጉ ኣሰልጣኒ ሃገራዊት ጋንታ ጥልያን ክኸውን ተመዚዙ። ኣብ 2020 ሃገራዊት ጋንታ እንግሊዝ ረቲዑ ተዓዋቲ ዋንጫ ኤውሮጳ ክኸውን ዝበቕዐ ማንቺኒ፣ ኣብ 2021 ከምኡውን ኣብ 2023 ንጥልያን መሪሑ ኣብ ግጥማት ኔሽንስ ሊግ ሳልሳይ ተርታ ሒዙ ምዝዛሙ ዝዝከር እዩ። ማንቺኒ ዋንጫ ኤውሮጳ 2024 ንኽፍልም 10 ኣዋርሕ ምስ ተረፎ እዩ ካብታ ብኣዙሪ ዝብል ቅጽል ስም እትጽዋዕ ጥልያን ካብ መዝነት ምዕላም ተኣልዩ ዝርከብ። ኣልጀርያዊ ናይ ክንፊ ኣጥቃዓይ ቸልሲ ሓኪም ዝያች ክለቡ ቸልሲ ብገንዘብ ደረጃ ምስ ቱርካዊት ክለብ ጋላታሳራይ ድሕሪ ምስምማዓ ካብታ ጋንታ ክፋኖ ምዃኑ ተገሊጹ። ካብ መደባት ሓዱሽ ኣሰልጣኒ ቸልሲ ማውሪሲዮ ፖቸቲኖ ወጻኢ ዝኾነ ዝያች ክለቡ ቸልሲ ብሰንበት ኣንጻር ሊቨርፑል ማዕረ 1-1 ኣብ ዝተፈላለየትሉ ግጥም ካብ መሳርዕታ ጋንታ ወጻኢ ከም ዝተገብረ ዝዝከር እዩ። ብዘይካዚ ዝያች ክለቡ ቸልሲ ናብ ሕቡራት መንግስታት ኣሜሪካ ተጓዒዛ ኣብ ዘካየደቶ ናይ ቅድመ ምድላዋት ግዜ እውን ኣባላ ከም ዘይነበረ ይፍለጥ። ዘ ጋርዲያን ከም ዝሓበረቶ ዝያች ናብ ጋላታሳራይ ጋላታሳራይ ንምጽንባር ተሰማሚዑ ከም ዘሎን ሕክምናዊ መርመራ ንምክያድ ናብ ቱርኪ ኣብ ምቕናዕ ከም ዝርከብን ሓቢራ። ቼልሲ ንዝያች ካብ መሳርዓ ንምእላይ ተጸጊማ ምጽንሓ ይንገር። ዝያች ዝሓለፈ ወርሒ ናብ ኣልነስር ንምጽንባር ኣብ ዝገበሮ ሕክምናዊ መርመራ ብምትራፉ ናብታ ኣፋንየዮ ኢላ ቀሲና ዝነበረት ክለቡ ቼልሲ ክምለስ እዩ ተገዲዱ። ኣልነስር ንዝያች 17 ሚልዮን ክትከፍለሉ ምስ ኣደ ክለቡ ቼልሲ ተሰማሚዓ። ዝያች ሕክምናዊ መርመራ ድሕሪ ምትራፉ ኣልነስር ሰሙናዊ መሃዩ ክንክ ድሕሪ ምሕታታ ዝያች ንሕቶ ኣልነስር ኣሉታዊ መልሲ ድሕሪ ምሃብ እዩ እቲ መስርሕ ክፈሽል ክኢሉ። ብዘይካዚ ዝያች ኣብ ወርሒ ጥሪ ናይዚ ዓመት ናብ ፒኤስጂ ንኽጽንበር ኣብ ድርኩኺት ኣብ ዝበጽሓሉ እዋን ክለቡ ቸልሲ ጽፉፍ ዝኾነ ወረቓቕቲ ከተቕርብ ብዘይምኽኣላ እቲ መስርሕ ተዛዚሙ እናተባህለ ከም ዝፈሸለ ኣይርሳዕን። ኣብ 2020 ካብ ኣያክስ ናብ ቸልሲ ድሕሪ ምጽንባሩ 107 ግጥማት ዘካየደ ዝያች 14 ሸቶ ምስ 13 ቀረብ ነታ ምዕራብ ለንደናዊት ጋንታ ኣበርኪቱ እዩ። ማንቸስተር ሲቲ ንስጳኛዊ ተኸላኻላይ ኤምሪክ ላፖርተ ንምዕዳግ ካብ ስዑድ ዓረባዊት ክለብ ኣልነስር ዘቕረበላ ሕቶ ተቐቢላቶ ከም ዘላ ዘሰን ሓቢራ። በዚ መሰረት ላፖርተ ንኤልካይ ጎንዶጋንን ሪያድ ማሕረዝን ስዒቡ ሳልሳይ ተጻዋታይ ማንቸስተር ሲቲ ኣብዚ ክራማት ዝተፋነወ ንምዃን ተቓሪቡ። ወዲ 29 ዓመት ላፖርተ ኣሰልጣኒ ማንቸስተር ሲቲ ፔፕ ጓርዲዮላ ኣብ ክንድኡ ንማኑዌል ኣካንጂን ናታን ኣከን ብምቕዳሙ ኣብ ሲቲ ኣውሒስዎ ዝነበረ ቦታ ዝሓለፈ ዓመት ሙሉእ ብሙሉእ ተሓዲጉ እዩ። እዚ ስጳኛዊ ተኸላኻላይ ዝሓለፈ ዓመት ኣብ 12 ግጥማት ፕሪምየር ሊግ ጥራይ እዩ ብማልያ ሲቲ ናይ ምጽዋት ዕድል ረኺቡ። ኣብ ዝሓለፉ ሳምንታት ማንቸስተር ሲቲ 78 ሚልዮን ፓውንድ ወጻኢታት ብምግባር ንክሮሻዊ ተኸላኻላይ ሌፕዚግ ጃስኮ ጉቫርዲዮል ምፍራማ ስዒቡ ንኣማራጺታት ምጥቃም ላፖርተ ካብ ዝኸፍአ ናብ ዝበኣሰ እዩ ኣደይቡ። ላፖርተ ክለቡ ሲቲ ዝሓለፈ ዓርቢ ኣብ መኽፈቲ ግጥማት ፕሪምየር ሊግ እንግሊዝ ንበርንሌይ 3-0 ኣብ ዝረትዐትሉ ግጥም ተቐይሩ ብምእታው ዝተወሰነ ደቓይቕ ናይ ምስላፍ ዕድል ምርካቡ ኣይርሳዕን። ምስ ማንቸስተር ሲቲ ዝኣተዎ ውዕል ንኸብቅዕ 2 ዓመታት ዝተርፎ ላፖርተ ክለቡ ካብ መሸጥኡ እትረኽቦ ገንዘብ ልዑል ክኸውን ዝኽእል ሕጂ ምስ ተፋንዎ ጥራይ እዩ። ኣብ ወርሒ ጥሪ ናይዚ ዓመት ንክርስቲያኖ ሮናልዶ ድሕሪ ምፍራማ ኣብ ዓበይቲ ተጻወቲ ኣተኩሮ ጌራ ክትሰርሕ ዝጸንሐት ኣልነስር ዛጊድ ድሕሪ ሮናልዶ ንከም ሳዲዮ ማነ፣ ማርሴሎ ብሮዞቪች፣ ሴኮ ፎፎናን ኣሌክስ ቴሌስን ዝኣመሰሉ ተጻወቲ ናብ መሰርዓ ጸንቢራ ከም ዘላ ይፍለጥ። ኣብ ዋንጫ ዓለም ቀጠር ዓንዲ ሕቖ ሃገራዊት ጋንታ ሞሮኮ ዝነበረ ሓላው ረዳት ሰቪያ ያሲን ቦኖ ናብ ስዑድ ዓረባዊት ክለብ ኣልሂላል ክጽንበር ተሰማሚዑ። ኣልሂላል ካብቲ ክለቡ ሰቪያ ዝለጠፈትሉ 20 ሚልዮን ኤሮ ተወሳኺ 1 ሚልዮን ኤሮ ኣዛይዳ ድሕሪ ምቕራባ እያ ነቲ ብሉጽ ኣፍሪቃዊ ሓላው ረዳት ከተፈርሞ ተሰማሚዓ። ክሳብ 2025 ምስ ሰቪያ ውዕል ዝነበሮ ቦኖ ካብ ክለባት ሪያል ማድሪድን ባየር ሙኒኽን ጠለባት ክቐርበሉ እኳ እንተጸንሐ፣ ኣልሂላል ብዘቕረበትሉ ሰሙናዊ መሃያ ስለ ዝሰድዐ ግን ጻውዒት ናይተን ዓበይቲ ክለባት ኤውሮጳ ተሓሲሙ ናብ ስዑድ ዓረብ ከቕንዕ እዩ ወሲኑ። ቦኖ ዓመታዊ 12 ሚልዮን ኤሮ እናወሰደ ንዝቐጽሉ 3 ዓመታት ምስታ ስዑድ ዓረባዊት ጋንታ ክጽንበር ውልቃዊ ስምምዓት ኣሲሩ ከም ዝርከብ እዩ ክኢላ መስርሕ ምስጋር ተጻወቲ ፋብሪዚዮ ሮማኖ ሓቢሩ። ቦኖ ኣቐዲሙ ኣብ ሰቪያ ዓመታዊ 4 ሚልዮን ኤሮ መሃያ ክኽፈሎ ከም ዝጸንሐ ይፍለጥ። ቦኖ ክለቡ ሰቪያ ኣንጻር ማንቸስተር ሲቲ ንእተካየዶ ናይ መዛዘሚ ግጥም ሱፐር ካፕ ተጻዊቱ ብዕሊ ኣባል ኣልሂላል ምዃኑ ክሕበር እዩ። ኣልሂላል ኣብ ዝሓለፉ መዓልታት ንኮኸብ ብራዚላዊ ተጻዋታይ ኔይማር ጁኒየር ካብ ፒኤስጂ ከም ዘፈረመቶ ዝዝከር እዩ። ሓድሽ ፈራሚ ኣርሰናል ሆላንዳዊ ጁሬን ቲምበር ብቐዳም ክለቡ ኣርሰናል ኣብ ቀዳማይ ሰሙን ግጥማት ፕሪምየር ሊግ እንግሊዝ ኖቲንግሃም ፎረስት ኣብ ዝረትዐትሉ ግጥም ኣብ መበል 50 ደቂቕ ነቲ ግጥም ኣብ ብርኩ ብዘጋጠሞ ማህረምቲ ንውሕ ዝበለ እዋናት ካብ ጸወታ ክርሕቕ ምዃኑ ተፈሊጡ። ቲምበር ኣብ ናይ ድሕሪ ዕረፍቲ ጸወታ ነቲ ግጥም ከም ዘይተመልሰን ቦትኡ ብቶሚያሱ ከም ዝተተክአን ዝፍለጥ እዩ። ክለብ ኣርሰናል ንማህረምቱ ኣመልኪታ ኣብ ዘውጽአቶ መግለጺ፣ ቲምበር ናይ ብርኪ ማህረምቲ ኣጋጢሞ ከም ዘሎ ብምሕባር፣ ኣብ ዝቕጽሉ መዓልታት መጥባሕቲ ከካይድ ምዃኑን ኣፍሊጣ። ቲምበር ንክንደይ እዋናት ካብ ጸወታ ከም ዝርሕቕ እኳ እንተዘይተፈልጠ፣ ገለ ማዕከናት ዜና ግን ንዓመተ ስፖርት ምሉእ ካብ ጸወታ ክርሕቕ ከም ዝኽእል ባዕላዊ ግምታት የስፍራ ኣለዋ። ጁሬን ቲምበር ዝሓለፈ ወርሒ 34 ሚልዮን ፓውንድ ወጻኢታት ተገይርሉ ካብ ኣያክስ ናብ ኣርሰናል ከም ዝተጸንበረ ዝዝከር እዩ። ዝሓለፈ ዓመት ብማልያ ኣያክስ ሽዱሽተ ናይ ሻምፒዮንስ ሊግ ናይ ምድብ ግጥማት ዝርከብዎም 47 ግጥማት ዘካየደ ቲምበር፣ ኣያክስ ኣብ ዓመተ ስፖርት 2021 ከምኡውን 2022 ኣከታቲላ ዋንጫ ኤርዲቪዝ ኣብ ዝዓተረትሉ ኣጋጣሚ ካብ ወሰንቲ ተጻወቲ ናይታ ጋንታ ከም ዝነበረ ኣይረሳዕን። ዝመጽእ ሶኒ ኣንጻር ክሪስታል ፓላስ ካልኣይ ግጥም ዝጽበያ ኣርሰናል ነቲ ቲምበር ሓዲግዎ ዝኸይድ ቦታ በቲ ካብ ማህረም ተመሊሱ ዝርከብ ዩክሬናዊ ተኸላኻላይ ኣሌክሳንደር ዚንቸንኮ ክትትክኦ ትጽቢት ይግበረላ። ውዕሉ ድሕሪ ምዝዛሙ ካብ ማንቸስተር ዩናይትድ ዝተፈላለየ ስጳኛዊ ሓላዊ ልዳት ዴቪድ ዴሃያ ናብ ባየር ሙኒክ ንኽጽንበር ተሰማሚዑ ክትብል ዘ ሳን ሓቢራ። ይኹን እምበር እታ ጋዜጣ ወሲኻ ከም ዝገለጸቶ ባየር ሙኒክ ቀዳማይ ዕላማ ኣብ ልዕሊ ሓላዊ ልዳት ማንቸስተር ሲቲ ስቴቫን ኦርቴጋ ጌራ ብምህላዋ ዴሃያ ንጉዳይ ኦርቴጋን ሙኒክን ብኣንክሮ ክዕዘብ ክግደድ እዩ። ወዲ 32 ዓመት ዴሃያ ኣብ ዩናይትድ ኣሲርዎ ዝነበረ ኮንትራት ድሕሪ ምዝዛሙ ዝሓለፈ ወርሒ ድሕሪ 12 ዓመታት ካብታ ጋንታ ከም ዝተፋነወ ዝዝከር እዩ። ንቀዳማይ ሓላዊ ልዳታ ማኑዌል ኑዌር ብምኽንያት ማእረምቲ፣ ንኻልኣይ ሓላዊ ልዳታ ያን ሶመር ናብ ኢንተር ሚላን ዘፋነወት ባየር ሙኒክ ኣብ ሃድን ሓለውቲ ልዳት ተጸሚዳትሉ ኣብ ዘላትሉ እዋን ኦርቴጋን ዴሃያን ኣብ ዝርዝር ኣስፊራቶም ከም ዘላ ይሕበር። ሙኒክ ምስ ወከልቲ ዴሃያ ድሕሪ ዘካየድዎ ዓወት ዝተባህለ ዘተ እቲ ስጳኛዊ ክጽንበራ ቀጠልያ መብራህቲ ረኺባ ከም ዘላ ተሓቢሩ። ይኹን እምበር ኦርቴጋ ናብ ሙኒክ ክጽንበር እንተተሰማሚዑ ዴሃያ ነቲ ምስ ሙኒክ ኣትይዎ ዝበሃል ዘሎ ስምምዕ ኣፍሪሱ ጋንታ ንምርካብ ዳግማይ ምንቅስቓስ ክጅምር እዩ። ወዲ 30 ዓመት ኦርቴጋ ኣቐዲሙ ምስ ኣርሚና ቤለፊልድ ዝተባህለት ጋንታ ብምዃን 67 ናይ ቡንደስሊጋ ግጥማት ከም ዘካየደ መዛግብቲ ታሪኹ ይሕብሩ። ኣሰልጣኒ ማንቸስተር ሲቲ ፔፕ ጓርዲዮላ መተካእታ ከይረኸበ ንኦርቴጋ ናይ ምፍናው ተኽእሎ ከም ዘይብሉ ይግመት። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት።